ሰላምታና ይብጻሕኩም፣ ከመይ ትቕንዩ ዝተፈተኹም ተኸታተልትና? ሰላምን ቅሳነትን ዝሰፈኖ ቅንያት የሕሊፍኩም ክትኮኑ ተስፋና ሙሉእ እዩ። እምበኣርከስ ዝኸበርኩም ተኸታተልትና፣ ከም ዝፍለጥ ብተኸታታሊ ትቐርበልኩም ዘላ መርዓት ሓንቲ መዓልቲ ዘርእስታ ብያሲን ሳልሕ ያኒ ዝተደርሰት ልብወለዳዊት ሳንታ ኣብ ናይ ሎሚ ትሕዝቶና እውን መበል 16 ክፋላ ሒዝናልኩም ቀሪብና ኣሎና። ኣቐዲምና ኮመንት፣ ሼር፣ ላይክ ከምኡ ሳብስክራይብ ምግባር ኣይትረስዑ እናበልና ናብታ ዛንታ ነስግረኩም። ድሕሪ ኣቶ ዞሙይ ምኻዶም ሄለን ብሓሳብ ተበልዐት። ሃንደበት ድማ ኣብ ኣእምሮኣ ሓደ ሓሳብ መጻ። ከምኡ ይሕሸኒ። ካብ ኣብዚ ኮፍ ኢለ ዝርበሽ ቁሩብ ከማን የዕሪፈ ነፍሰይ ኣረጋጊአ ክመጽእ ይበልጽ። ናብ ዓዳ ክትከይድ ሓድሽ መደብ ሓንጸጸት። ካብ ከተማ ኣስመራ ርሒቓ ሓጢኣታ ክትድምስስ ወሰነት። ተቐላጢፋ ቅያር ክዳውንታ ጠራነፈት። ሄለን ንግሆ መሳጊድ ንምእመናን ናብ ጸሎት ክጽውዓ ብመጉልሒ ድምጺ ምስ ሰምዐት፣ ከም ዝነግሀ ተረዲኣ፣ ገጻ ማይ ኪዓትሉ፣ ነተን ብድርኡ ጠርኒፋተን ዝነበረት ክዳውንታ ኣልዒላ ተበገሰት። ኣብ መዋፈሪ መጓዓዝያ ዕዳጋ ሓሙስ በጺሓ፣ ናብታ ብቐጥታ ናብ ዓዳ እተእትዋ መጓዓዝያ ተሳፈረት። ድሕሪ ነዊሕን ኣድካምን ጉዕዞ ናብ ዓዳ ብሰላም ኣተወት። ዝዓበየትሉ ቤት ካብ ዝወረደቶ ናይ ርብዒ ሰዓት ጉዕዞ ነበሮ። ገዛ ብዝኣተወት ወላዲታ ምስ ክልተ ኣሕዋታ ተኾርምየን ጸንሓ። ሃንደበት ምምጻእ ሄለን ምስቲ ዝቐነየኦ ዘየቕስን ሓዘን ዝፈጠረለን ኣጋጣሚ ተደሚሩ፣ ኣይ ሓጎስ ኣይ ሓዘን ኮይንወን ካብ ዝነበረኦ ብድድ ኢለን ጋሎም ክሓቕፋ የእዳወን ዘርጊሐን ተዓነዳ። ሄለን እውን ናፊቓተን ብምንባራ፣ "ኣደይ፣ ከመይ ቀኒኺ?" ብምባል ኣትሪራ ሓቖፈተን። ወላዲታ ጓለን ሓቒፈን ኣይ ኣይ እናበላ ልቕሶ ተተሓሓዝኦ። ሄለን ብኻይታ ኣዲኣ ተሓዋወሳ። "ኣደይ፣ ኣይትንብዒ እባ" በለተን ብንብዓት ዝተረከሰ ገጽ ወላዲታ በእዳዋ እናደረዘት። "እንታይ ከ ዘየንብዕ ኣለኒ ኣንቲ ድራረይ? ኣይ ሓጋዘየ እንደ ስኢነ" በላ። እንታይ ይብላ ከም ዝነበራ ዘይተረድኣ ሄለን፣ "እንታይ ዲና ኮይና? እንታይ ኢኺ ኾንኪ?" እናሓተተት ንኣሕዋታ ተመልከተት። ምንኣስ ሓዋ ከም ዘይነበረ ኣስተብሃለት። "ተመስገንከ?" ጠየቐት። ብዙሕ ገይሩ ገዛና ካብ ዘይመጽእ። እታ ምንኣስ ሓብታ ከይረኣየቶ ከም ዝቐነየት ሓበረታ። እቲ ዝነበረ ኩነታት ወላዲታ እምበር እቶም ደቀን ክብደቱ ስለ ዘይተረድኦም ዝፈልጥዎ ኣይነበሮምን። "ኣደ፣ ናበይ ድዩ ኸይዱ? ሓቃ ድያ እዛ ቆልዓ?" ቆላሕታኣ ናብ ወላዲታ መለሰት። ምስቲ ወላዲታ ሓጋዘይ እንዴ ስኢነ ዝበልኦ ገለ ዘይበርሃላ ነገር ተፈጢሩ ከም ዘሎ ተረድአት። "እንታይ እሞ ክብሌን ትብሌን ዓይነይ? ካብ እንዳነየ ዘምጽኣሉ ዝበሃል ዘሎ" እናበላ ጥራይ ኣስቆርቆራ። "ኣደ፣ በጃኺ እንዶ ህድእ ኢልኪ ረድእኒ። እንታይ ኢኺ ከተምጽእሉ? በጃኺ ኣደ።" ንብዓት ወላዲታ ከብዳ ገላበጦ። "ኣነ ከለኹ እንታይ ዘንብዕ ኣለኪ? ጥራይ እቲ ዝኾነ ንገርኒ።" ከተተሃዳድአን ሕቑፍ ኣበለተን። ሽዑስ ኣደይ ምሕረት ቁሩብ ተረጋግኣ። "እህ" ኢለን ጸረርታ ንብዓተን ብመንዲለን ደረዛ። "ኣንታ ሓውኺ እናበልኪ ምስዞም መዛንኡ ተተሓሒዙ ስግረ ዶብ ከይዱ። ካብ ሱዳን ንሊብያ ክኸይድ ሒዞም ወይ ክንቀትሎ ኢና ወይ ገንዘብ ኢሎም ኣደራዕ ኣውሪዶምልና። ዝቐነናዮ ሃለዋት ሃለዋት ኣይኮነን። ከብደይ ሓቒፈ እየ ዘለኹ። ንስኺ ካብ ሕቑፈይ ተፈሊኺ ዘይከኣልክዎ" ብምባል ዘርዚረን ዘሻቐለን ጉዳይ ዓይኒ ዓይና እናነብዓ ከብደን ብኢደን ጠሚረን ጸወይኣ። ሄለን ንኽትኣምኖ ዘጸግም ስማዕ ሰምዐት። ልዕሊ ኩሉ ኸኣ ንኽኸፍልኦ ዝተኣዘዘ ገንዘብ ካብ ዝውለዳ ኣትሒዘን እውን ሰሚዐንኦ ዝፈልጣ ኣይኮናን። 120,000 እናበለት ሄለን ንሳ እውን ርእሳ ደፊኣ ሓዘነት። "እንተዘይከፊልኩሞ ክንቀትሎ ኢና" ኢሎምኒ ዝበለኣ ወላዲታ ስኽሕክሕ ኣበላ። ሓዋ ከምዛ ሽዓ ቀቲልናዮ ዝብልዋ ነብሳ ፈግ በላ። "ኣንቲ ኣደ ንመኣስ እዮም ከኢሎምኺ?" ዝገበረት ጌራ ህይወት ሓዋ ከተድሕን ንነብሳ እመነታ። ካብ ሓሳብ ክትገላገል ንገዛኣ ዝመጸት፣ ካብ ናታ ዝኸፍአ ህይወት ዝሓትት ሓሳብ ኣብ ገዛ ተቖዲሙ ጸንሓ። ልዕሊ ኩሉ ወላዲታ ኣደንገጻ። ዝኾነት ወላዲት ኣይኮነን ወድኺ ክንቀትሎ ኢና ኢልካ ከተስምዓ፣ ተዓንቂፉ ውላድኪ እንተኢልካያ እውን ከመይ ዘይትጭነቕ? "ሄለን ጓለይ፣ ገለ እባ በልኒ እንታይ ኢና ንገብሮ? ዘማኽር ዘይብለይ ንበይነይ ክጭነቕ ይቐኒ" እናበላ ፍታሕ ከተምጽኣለን ምኽሪ ካብ ጓለን ጠለባ። ሄለን እተን ብርኽሰት ዝረኸበተን ገንዘብ ኣብ ኢዳ ስለ ዝነበራ ቁሩብ ተረጋገአት። ወላዲታ ከተቕስን ከኣ፣ "ኣደይ፣ ኣጆኺ ይቀትልዎን እዮም። ጥራይ ቁሩብ መዓልቲ ይሃቡና እምበር ኩሉ ናባይ ግደፍዮ።" ሙሉእ ጾር ክትስከሞ ምዃና ቃል ኣተወትለን። ንእለት ገጽ ወላዲታ ክበርህ እንከሎ ተዓዘበት። ብዘረባ ጓለን ልበን እኳ እንተተመልሰ፣ "ንሳስ ካበይ ዶ ክተምጽኣ እያ?" ዝብል ሓሳብ ግና መሊሱ ኣሻቐለን። "ኣንቲ ድራረይ፣ በይንኺ ከመይ ኢልኪ ክትክእልዮ? ኣነስ ሓሳበይ ከካፍለኪ፣ እዘን ዘምጻእክለይ ወርቂ ሸይጥኪ ሕዝየን እሞ፣ ዝተረፈ ኸኣ እንታይ እሞ ክንገብር? ቁሎትና ኢልና ዋላ ክንዘውር" ኢለን ዘረበአን ከይዛዘማ ኮለፈተን። "ኣደይ፣ ኩሉ ናባይ ግደፍዮ እናበልኩኺ፣ ደገ ወጺኺ ቁሎትና ክትብሊ? እዚ ይከውንን እዩ። ዋላ እዚ ወርቂ ይሸየጥ ዝበልክዮ ስልማትኪ ቀንጢጠ ይሸይጦን እየ። ኣጆኺ ኣደ፣ ኣብ ዝሓጸረ ግዜ ዝገበርኩ ገይረ ክኸፍለሉ እየ። ጥራይ ንስኺ ዘይሕማምኪ ከይተምጽኢ፣ ነዞም ንኣሽቱ ኣሕዋተይ ድማ ጽላል ክትኮንዮም ንብዓት ግደፊ።" ሙሉእ ሓላፍነት ክትስከሞ ምዃና የእመነተን። ኣደይ ምሕረት ብዘረባ ውላደን ዓጊበን ሓሳባ ከስምረላ ኣብ ማእከል ቤተን ተደቢረን ናብ ፈጣሪአን ኣጻለታ። ኩሉ ጸረን ምስ ኣራገፋ ነታ ካብ እትመጽእ ብሽግር ዝተቐበላኣ ጓለን ዝኾነ ከም ዘይለኸፈት ተረዲእወን ዝብላዕ ከቕርባላ ምስውሱ በላ። ሄለን ወላዲታ ረጊኣን ምስ ተዓዘበት ንሳ እውን ሩፍ በለት። ነቲ ዝተቐረበላ መግቢ ኸኣ ጠምያ ስለ ዝነበረት ብዘይ ቀልዓለም ጽቡቕ ጌራ ተሰሓለቶ። ጽቡቕ ጌራ ምስ ተመገበት ዝበልዓትሉ ሸሓነ ኣልዒላ ካብ ዝቐነየኦ ሸቕላ ንምንጋፍ ናውቲ ቡን ቀራሪባ ከተስትየን ኣብ ሓደ ኸበባ። ሄለን ዝያዳ ክቐስና ብምባል ነቶም ንኣሽቱ ኣደራሪራ ድሕሪ መዳቕስኦም ምትሓዝ፣ "ኣደ፣ ከምቲ ዝበልኩኺ ጽቡቕ ጌርኪ መታን ክትቀስኒ፣ እዘን ገንዘብ ምሳኺ ሕዝየን" ኢላ ነተን ተማሊኣተን ዝመጸት 20,000 ናቕፋ ኣብ ኢዳ ኣረከበተን። ወይዘሮ ምሕረት ጓለን ዝሃበተን ገንዘብ ኣብ ኢደን ሒዘንኦ ከብቅዓ ምእማን ሰኣና። ሓጎሰን ልዕሊ ትጽቢተን ኮይኑ ሓፍ ኢለን ኮፍ በላ። "ሰብ ኢሉ መልኣኽ ሰዲዱለይ፣ ማህጸንኪ ዘቕስን ውላድ ተፍርየልኪ። እሾኽ ኣይጋእኪ ድራረይ" ኢለን ድሕሪ ምምራቕ ንውላደን ክሳብ ዝጸግባ ምዕጉርታ እናቐያየራ ሰዓምኣ። "ኣንቲ ድራረይ፣ እዚ ኩሉ ገንዘብ ካበይ ኢኺ ኣምጺእክዮ?" ሓንሳብ ንጓለን ሓንሳብ ነቲ ገንዘብ እናጠመታ ሕቶ ወርወራላ። ልዕሊ ዓቐን ሓጎስ ወላዲታ ንዓኣ እውን ቅሳነት ፈጠረላ። "ኣደ፣ እዚ ሂበኪ ዘለኹ ገንዘብ ሰሪሐ ዝኣከብክዎ እዩ። ኣነስ ገለ ሓገዝ ኣብ ናብራኺ እንተኾነ ኢለ እየ ሓሲበ መጽየ። ግን ፈጣሪ ድማ ካልእ ሒዙልና ጸኒሑ" በለተን። "ደሓን፣ ንሱ ዝሃበና ተመስገን ኢልና ክንቅበሎ ኢና እምበር ኣበይ ደኣ ክንኣቱ? ናይ ናብራ ስደለ ይኹን ዋላ ማይ በርበረ ጌርና ነሕልፎ። ሓንትስ እዚ ወደይ ጥራይ ካብ ኣፍ እዞም በላዕቲ ሰብ ባዕሉ የውጽኣዮ። ንዓኺ ድማ እዛ ጓለይ ዘቕስነኪ ውላድ ሂቡኪ እንተርእየ" እናበላ ኣፍ ልበን ብኽልተ ኢደን ደጊፈን ንላዕሊ ኣንቃዕረራ። "ኣጆኺ ኣደ፣ ኩሉ ከም ትምኒትኪ ክኸውን እዩ። ጥራይ ከም ዝተኸፍለ ሓሲብኪ ቅሰንለይ" በለተን። ወላዲታ ድሕሪ ሞት በዓል ቤተን ቁሩብ ሓሚቐን ብምርኣያ ኣመና ተሰምዓ። ራሄል ኣቶ ዘሙይ ብዝሓበርዋ መሰረት ናብ ገዛ ሄለን ተመላሊሳ ሰኣነታ። ንዓማኣ ኸኣ ዝበጽሓቶ ነገረቶም። ኣቶ ዘሙይ ግን ክኣምንዋ ኣይከኣሉን። "ኣንቲ ቆልዓ፣ ገዛ ተጋጊኺ ከይትኾኒ። ከመይ ጌርኪ ስኢንያ ትብልኒ? ተጠራጠሩ። ራሄል ብዘረባ ኣቶ ዘሙይ ተናደደት። እንታይ ኮይነ እየ ዝጋገ? ጎረቤታ ከይተረፉ ሓቲተ፣ ናብዚ ኸይዳ ዝብለኒ ኸማን ኣይረኸብኩን። ግን ክንዲ ዝተገዳስነት ደኣ ናይ ደሓን ድያ ኣቶ ዘሙይ? ምሒር ደሃያ ምሕታቶም ከጠራጥራ ጀመረ። ዝምልከተኪ ጥራይ ስርሒ፣ ነውራም። ከምዛ ምስጢሮም ዝፈለጠቶም ኮይኑ ስለ ዝተሰምዖም ተጻረፉ። ዋ፣ ንሱስ ኣይብልኹምን? ኣክንዲ ልኡኽኩም ዘብጻሕኩሲ ጸርፊ ደኣ እንታይ ኣምጽኦ? ኢላቶም ጸርጸር እናበለት ካብ ቅድሚኦም ረሓቐት። እዞም ቆልዑ ኣብ ርእሰይ ክሸና ቁሩብ እምበር ተሪፎን ተካል ገጻ ኣፍ መጉእ። ንበይኖም ሃተውተው በሉ። ሓንሳብ ዶ ክዛረበኪ ዝሓፍተይ? ሓደ ዓሚል ንራሄል ዝኣዘዞ ቢራ ኣውሪዳትሉ ግልብጥ ምስ በለት ከዛርባ ከም ዝደለየ ሓበራ። ጸገም የለን ምቁረይ፣ እንታይ ነይሩ? ብጥዑም መልሓሳ ቀረበቶ። ይቕሬታ ግበርለይ፣ ሄለን ስራሕ ገዲፋቶ ድያ ተመላሊሳ ክረኽባ ኣይከኣልኩን። ተወከሳ። ራሄል ንመጀመርታ ግዜ ብዛዕባ ሄለን ዝሓትት መንእሰይ ረኺባ ተገረመት። ነቲ ምልኩዕ ወዲ ንኻልኢት ዝኣክል ቀዊላ ብምጥማት፣ "እዚ ሰሙን እዚ ክትመላለስ ዶ ቀኒኻ ሓቀይ?" ሕቶኡ ጎስያ ሕቶ ሰንደወትሉ። እቲ መንእሰይ ብመልሳ እናተገረመ፣ "ጽቡቕ ኣለኺ። ምኽንያት ናብዚ መመላለሰይ ከኣ ንሄለን ክረክብ ስለ ዝደለኹ እኳ እንተኾነ፣ ግን ክረኽባ ኣይከኣልኩን።" ንመልሳ እናተጸበየ መለሰላ። "ለካ እንዶ ስራሕ ካብ ዘይትኣቱ ካልኣይ ሰሙና ኮይኑ ኣሎ። ዘመዳ ዲኻ ዋላስ?" ቁልዕጽዕጽ እናበለት መልስን ሕቶን ሰንደወትሉ። "ዘመዳ ይኹን ካልእ ኣይኮንኩን፣ ብሓደ ኣጋጣሚ ስለ ንፋለጥ እየ።" ከምዝን ከምትን ምባል ፍኾስኮስ ኮይኑ ተሰምዖ። "በል ከምዚ ዝበልኩኻ እዩ ሽኮር ወዲ። ከምኡ እናመጻኻ ዳሃይ ግበር። እንተዘይሰሚሩልካ ድማ ሽፍቲ ትቕይር።" ክምስ ኢላቶ ናብቶም ሽዑ ዝኣተዉ ዓማዊል ኣበለት። እቲ መንእሰይ ብቐመጽምጻ እናተገረመ ካብኡ ምስ ተፈለየት ንበይኑ ሰሓቐ። ከየስተብሃለሉ ዝጸንሐ ቅርጺ ሰውነታ ኣብ ዘይትፈልጦ ዓለም ዘጥሕል ሓይሊ ከም ዝነበሮ ኣስተብሃለ። ሽፍቲ ትቕይር? ዘረባኣ ኣብ ውሽጡ መቓልሕ ክፈጥር ተፈለጦ። ምስ ነፍሲ ወከፍ ምንቅስቓሳታ ዝወዛወዝ ዝነበረ ስፖንዳኣ ሸውሃት ስምዒት ኣርሓወሉ። ነታ ዝኣዘዛ ኣስመራ ቢራ ጸንቂቑ፣ ኢዱ ሓፍ ኣቢሉ፣ መመልከቲቱ ኣጻብዕቱ ጢል ብምባል ክትደግሞ ምልክት ገበረላ። ራሄል ዝኣዘዛ መስተ ከይደንጎየት ሒዛትሉ ደበኽ በለት። "ገለ እሞ ውሰዲ፣ ከዕልለኪ ድማ ምደለኹ።" ኩሉ ኣጋውልኡ ተዓዚባ ከም ዝመሰጠቶ ፈሊጣ፣ "ኦ፣ ክይባሕ ደልዩ ማለት እዩ" እናበለት ብውሽጣ፣ "ጽቡቐይ፣ እዚታት ኣይርድኣንን እዩ፣ ከቢድ ሚዛን እንተዘይኮይኑ።" ወጻኢ ካብ ቢራ ከም እትጠልብ ሓበረቶም። "ማለትኪ?" ክበርሃሉ ደለየ። "እወ፣ ጠፊእካ ዶ? ዊስኪ እንተዘይኮይኑ ቢራ ዋላ እንተመትኩ እየ ቅርብ ዘይብላ።" ኣጻዕድያ ድሌታ ነገረቶ። ኣዘራርባኣን ምንቅስቓስ ኣካላታን ዝያዳ መሰጦ። "ጸገም የለን፣ ጥራይ ጥዑም ዕላል ወስኽሉ።" ራሄል ብሓሳባ ስለ ዝተሰማምዐ ዳብል ዊስኪ ምስ በረድ ሒዛ መጺኣ ኣብ ጎኑ ኮፍ በለት። ሓደ ክልተ እናበሉ መስተ ግሕጥ ኣምሰይዎ። ኣብ መንጎ ዕላሎም ራሄል፣ "ጉዳይ ፓርኪን ከመይ ኢኻ?" ዘሕድራ እንተኾይኑ ምስኡ ክትቅጽል፣ ድሌት እንተዘይብሉ ድማ ኣመስጊና ካልእ እንጀራኣ ክትምእርር መደባ ኣብ ምስራዕ ኣተወት። እቲ መንእሰይ ቀሪባ ከተዕልሎ ምስ ከኣለት፣ ብተውጽኦም ዝነበረት ውስጠዘ ዘለዎም ቃላት ትግርኛ ኣመና ተመሲጡ፣ "እንታይ ማለት ሽርሙጥና እውን ተማሊኡ ኢኺ ማለት ድዩ?" ኣብ ተውጽኦም ዝነበረት ቃላት በዳህቲ ትርጉማት እናውጸአት ንዓኣ ብዝጥዕማ ዕላል ክትቅልስ ብምምሰያ፣ "ሸርሙጣ ዲኺ?" ኢሉ ምሕታቱ ብኸመይ ትትርጉሞ ከዛርባ ዘይውርዙይ ቃላት ሰንደወላ። እታ ብምሒር መስተ ረሲና ዝነበረት ራሄል፣ ዘረባ እቲ መንእሰይ ኣክንዲ ዘሕርቓ ብሰሓቕ ከም ትፈሓስ ገበራ። ዝኣኽላ ድሕሪ ምስሓቕ፣ "እንታይ እስከ ብዙሕ ከስተብህለልካ ኣምሴ፣ ሽወያ ናይ ኣገላልጻ ድኽመት ከም ዘለካ ተዓዚበ። ግን ክሓተካ፣ ሸርሙጣ ማለት እንታይ ማለት እዩ?" ኣብተን ምስ ብዙሓት ኣወዳት ወጋሕ ፈታሕ ዝበለትለን ኣእላፍ ለይቲ እዛ ቃል ክንደይ ግዜ ዘይሰማዓታ። ከምኡ ኢሎም ክጻረፉ እንከለዉ ንነብሶም ኣብ ቦታ ናይታ ዝጸርፍዋ ዘለዉ ሄዋን ኣየእትውዋን እዮም። ንሳ ሸርሙጣ እንተተባሂላ ንሶም ከ ሕቶ ኣልዒላ በልያ ትብሎም። እቲ ሃንደበት ዘይተጸበየ ሕቶ ዝዘነቦ መንእሰይ ተገረመ። ክትሓርቕ ወይ ድማ ክትጻረፍ እናተጸበየ ምሕታታ ኣብ ነብሳ ልዑል ርእሰ ምትእምማን ከም ዘለዋ ኣረጋገጸ። ሕቶ ክምልስ ስለ ዝነበረ ግን ነታ ትጽበዮ ዝነበረት ራሄል፣ "እዋእ፣ ሸርሙጣ ደኣ ምስ ብዙሓት ትወጽእን መርወይ ስምዒትን ንዝኾነት ሄዋን መጸዊዓ እትጥቀመሉ ቃል እዩ" ብምባል ስቕ በለ። "እዞም ዓናጅል እዚኣ እንድያ ጸገምኩም። ንሓንቲ ምሳኻ ክትዝሙ ዝሓደረት ሄዋን ሸርሙጣ ትብላ እንተሊኻ፣ ንነብስኻ ኸ እንታይ ኢልካ ትጽውዓ?" መልሲ ስለ ዘይትረኽበለይ ሸፈፍ ንበላ እዛ ሕቶ። ግን መረዳእታኻ ክትቅይር እንተደሊኻ ሓባቲ መኣደኹኻ። ክሰምዓ እምበር ክምልሰላ ኣይከኣለን። ኣዝያ ቀልጢፋቶ። "ጽቡቕ፣ እንታይ ዓይነት ቲፕ እያ?" "ብብላሽ እትረኽባ ኣይኮነትን። ንኽትፈልጥ ኣብዚ ውረድ።" ኢዳ ዘርጊሓ ገንዘብ ሓተተት። ብደግኡ ተጨኒቑ ዝመጸ መንእሰይ ብራሄል ኩነታቱ ከም ዘይነበረ ክኸውን ጀመረ። ዝኾነ ከይተሰምዖ ኸኣ ኣብታ ዊጥ ኢላ ናብኡ ተዘርጊሓ ዝነበረት ኢዳ 100 ናቕፋ ኣረከበ። ራሄል ገማጢላ ረኣየታ። "ማራ ኬፍ ኣለካ፣ ሙደይ ከማን የዒሚርካለይ። በል ጽቡቕ ጌርካ ጽምበል። ጸብደል ብዕራይ" በለቶ። ራሄላ፣ "ብዘይ ጸርፊ ባ?" ሽዑስ ጸላዕላዕ ኣበለቶ እታ ጸርፊ። "ርኢኻ፣ እታ እንታይ ከም ዝስምዓኒ ከየመዛዘንካያ ዘውጻእኻያ መበገሲት ዘረባና ዝኾነት ሸርሙጣ ትብል ቃል ንዝኾነት ጓል ተሕርቓ እያ። ክትውክላ ግን ኣይትኽእልን። ስለዚ ሓንቲ ብሓንቲ ዓራት ኩሉ ክብረታ ሂባ ምሳኻ ኣንሶላ ክትጋፈፍ ዝሓደረት ሄዋን መርወይ ስምዒትካ ጥራይ ዘይኮነት እንኮላይ መርዓት እታ ለይቲ እያ። ጽቡቕ ወዲ፣ ተረዲእካ ክኸውን ተስፋ ገብር። መርዓት እዛ ለይቲ ክኾነልካ እንተደሊኻ መጀመርታ ኣረኣእያኻ ክትቅይር ኣለካ። ብድሕሪኡ" እቲ ውሳኔ ናብኡ ገደፈቶ። "ብጣዕሚ ጽቡቕ መረዳእታ እዩ። ንኽልተ ብቓል ኪዳን ዝተጠምሩ እንታይ ምበልክዮም?" ብቐዳማይ መልሳ ዓጊቡ ተወሳኺ ወስ ኣበለ። "ኩሉ ሓደ እዩ። ንሕና ሽማግለታት ዘይብሉ ብሓንቲ ናይ ለይቲ ውልቃዊ ስምምዕ ንሓድር። ሰብ ሓዳር ድማ ብመንጎኝነት ሽማግለ ንዘለኣለም ሕጋውያን ሸራሙጥ ኮይኖም ክነብሩ ማሕላ ይፍጽሙ። ካልእ ድማ ንሕና ብዘይ ስክፍታ ኢና ክንጻወት ንሓድር። ንሳቶም ግን ምስናይ ስክፍትኦም እዮም ጸወታኦም ዘካይዱ። እቲ ፍልልይ ኣብ ስነ ሓሳብ ጥራይ እዩ ዘሎ።" ርድኢታ ኣብርሃትሉ። "ንሓንቲ ለይቲ መርዓተይ ክትኮኒ ክንደይ ኢኺ ትሓትኒ?" "እቲ ውጽኢት ከከም ኣከፋፍላኻ እዩ። ደሽ ብዕሩ እንተደፊዕካ እመነኒ፣ ካልኣይ ግዜ ንኽትምለስ ሳልስቲ ትበልዕን ኢኻ።" "ተሰማሚዐ ኣለኹ።" ጽቡቕ ጌራ ከም ተጻውቶ ኣመነ። ተተሓሒዞም ድማ